ሰላም፣ ከመይ ቀኒኹም ዝኸበርኩም ተኸታተልቲ መደብ መልሲ ኣብ መስመር? ሎሚ እውን ከም ወትሩ ዝተፈላለየ ሕቶታት ሒዝናልኩም ቀሪብና ኣለና። ቁፅሪ ቴሌፎንና 122454 ከምኡውን 122474 እዩ። ክትሳተፉ ብክብሪ ንዕድም። እዚ መደብ እዚ ወትሩ ቀዳም ቀትሪ ድሕሪ ዜና ዓረብ ተፈንዩ፣ ረቡዕ ምሸት ድሕሪ ዜና ትግረ ዝድገም መደብ እዩ። ኣብ ደንደን ሚድያ ኣብ ዩቲዩብ ድማ ክትከታተልዎ ትኽእሉ። ኣብ መስመር ሰብ ኣለና። ሄሎ፣ ሄሎ። ሄሎ። መርሓባ፣ ሄሎ። መልሲ ኣብ መስመር። መልሲ መስመር። መን ክብል? ቢንያም። ቢንያም መን? ቢንያም ተስፋልደት። ቢንያም ቀዳማይ ደዋሊ ኢኻ፣ ተስፋ ግብር ትዕወት። ካበይ ኢኻ ትድውል ዘለኻ? ካብ ዕዳጋ ሓሙስ። ዕዳጋ ሓሙስ። ጽቡቕ ዕድል ምነየልካ። ኣብ ናይ ሎም መደብና ናይ 110፣ 220 ከምኡውን 330 ሽልማት ኢና ኣዳሊና ዘለና። ኣብ ቀዳማይ ደረጃ ካብ ቁፅሪ 1 ክሳብ 10 ሓንቲ ቁፅሪ ምረፅ። ቁፅሪ 3። 3። ኣራይ ምርጫ እዚኣ። ስለዚ ሓንቲ ዕድል እያ ዘላ ማለት እዩ። ኣራይ። ኣለኻ ዶ ቢንያም? ኣለኹ። ከነንብባ ኢና ብሓባር። ኣራይ። ኣብ ዓለም ብብዝሒ ፍርያት ኣብ ቀዳማይ ደረጃ ዝስራዕ ፍረ ወይ ፍሩታ እንታይ እዩ? ሀ ባናና፣ ለ ኣራንሺ፣ ሐ በለስ፣ መ ቱፋሕ። ካብተን ምርጫታት ሓንቲ ባጉለለይ። እዚኣ እዚ ከመይ ኢና ክንገብራ? ሕራይ እታ ቱፋሕ ኣጉዲልና ኣለና። በለስ። በለስ ኣይኮነትን፣ ባናና እዩ። 150 ሚልዮን ቶን ይፈሪ ኣብ ዓመት። እዋ። ካልእ ግዜ ክትዕወት ተስፋ ንገብር ቢንያም። ይቐኒየልና። ካልእ ደዋሊ ኣለና። ሄሎ፣ ሄሎ። ሄሎ። መርሓባ፣ መልሲ ኣብ መስመር። መን ክብል? ካፍል ዓንደ ማርያም። መን ኢልካኒ? ካፍል፣ ካፍል። ካፍል፣ ካፍል። ቴሌቭዥን ኣብ ጥቓኻ ኣላ፣ ቁሩብ ድምፂ ኣጉድላ። ኣትሕታ ቴሌቭዥን ኣትሕታ። ኣረ፣ እሺ። ወይ ስኻ ርሕቕ በል ካብኣ። ካበይ ኢኻ ካፍል? ካብ ላጉን ድውለልካ ዘለኹ። ላጉን። ሓራይ፣ ጽቡቕ ዕድል ምነየልካ። ቁፅሪ 3 ተሓቲታ ኣብ ቀዳማይ ደረጃ። ብዘይካ ቁፅሪ 3። ቁፅሪ 7። 7። ሓራይ፣ ጽቡቕ ዕድል ምነየልካ ካፍል። ኣረ፣ እሺ። ናብ ታሕቶ ክንሰግር ኢና። ኣረ፣ እሺ። ሳዕስዒት ገለ ደሓን ዲኻ? ትፈቱ ዲኻ? ሳዕስዒት? እዋ። ኦ፣ ደሓን እየ፣ ብዙሕ ኣይኮንኩን። ኣራይ፣ ምስ ምትእስሳር ስለ ዘሎ እያ ታሕቶ ክንብበልካ እየ። ኣረ፣ እሺ። ሂፕ ሆፕ ኢልና፣ ኣሜሪካ እንተ ኢልና፣ ባሌ ኢልና፣ መን ንብል? እንታይ ኢልና? ሂፕ ሆፕ ኢልና፣ ኣሜሪካ እንተ ኢልና፣ ሂፕ ሆፕ ትፈልጦ ዲኻ? ዓይነት ደርፊ፣ ዓይነት ትልሂት። ባሌ ኢልና መን ንብል? ዓይነታ ሃገር ንጠቅስ። ኮሎምቢያ? ኮሎምቢያ ኣይኮነትን። ኦኬ። ክፍለ ዓለማት ዶ ትነግረኒ? ክፍለ ዓለማት? ኣዋ። ሸውዓተ ኣለዋና ክፍለ ዓለማት። ኣዋ፣ ካብተን ክፍለ ዓለማት። እምቧ። ሓራይ በል፣ ኤስያ። ኤስያ እዩ? ክልተ ዕድል ጥራሕ ይኽበካ ሕጂ። ፍርቃ ዳርጋ ስለ ዝመለስኩልካ። ኦኬ። ሕጂ ዝተመስረተሉ፣ ሂፕ ሆፕ ዝተመስረተሉ ማለት ኣይኮነትን። ህቡብነት፣ ብልምዲ። ህቡብነት፣ ሂፕ ሆፕ ማለት ዘይኮነ ባሌ፣ እቲ ሳዕስዒት ባሌ። ባሌ ዝሃበበሉ፣ ዝህበብዎ ሃገር ኢና ንጠቅስ ሕጂ። ቻይና ዶ ኾነ? ሓንቲ ዕድል ከይዳ። ኦኬ። ሕጂ። ሩስያ። መን? ሩስያ፣ ራሻ። ራሻ፣ ቁኑዕ መልሲ። Thank you። መስረቱ ይኮኑን ሩስያ፣ ግን ህቡብነት ዝሃቦ ንሶም እዮም። ኣራ፣ የቐኒልና። ካፍል 110 ተዓዊትካ ኣለኻ። ኣብ ካልኣይ ደረጃ ንኸይድ ወይስ ኣኽለና? ንቐጽል እምበር ንኸይድ እያ። ንቐጽል፣ ጽቡቕ። ኣብ ካልኣይ ደረጃ ካብ ንሰጉም ጥራይ። ኣራይ፣ ካብ ቁፅሪ 1 ክሳብ 10። ቁፅሪ 5 እስከ ንኸይድ። ኣራይ፣ ቁፅሪ 5። ሕጂ እውን ተስፋ ገብር ትዕወት። እዚኣ ምርጫ እንድያ? ኣጉድለለይ ዘይብላ እያ እዚኣ። ኣብሽር፣ ኣብሽር። ኣራይ። እንሻላ ንስዕራ ንኸውን ከ። ተስፋ ገብር። ኣብሽር ዛይ። ተማሃራይ ዲኻ? ኣይ፣ ሰራሕተኛ መንግስቲ። ኣራይ ደሓን እዮል ክንሪኣ ኢና እታ ሕቶ። ካብዞም ዝስዕቡ ሽልማት ኖቤል ዝወሃበሉ ዓውዲ ኣየናይ እዩ? ሀ፣ ፊዚክስ፣ ፊዚክስን ኬሚስትርን፣ ለ፣ ፊዚዮሎጂ፣ ሐ፣ ሕክምና ወይ ሜዲሲን፣ መ፣ ኩሎም። መዓስ እዩ ጀሚሩ ኖበል ፕራይዝ? ኩሎም መልሲ፣ ኩሎም መልሲ። ኩሎም መልሲ፣ ቁኑዕ መልሲ። ካብ 1901 ጀሚሩ እዩ እቲ ሽልማት ድውሃብ። ካፍል፣ ጽቡቕ ኣለኻ ናይ ብሓቂ። ቴንክ ዩ፣ ቴንክ ዩ። እንታይ ንግበር፣ ናብ ሳልሳይ ንኸይድ ወይስ? እዋ፣ እንታይ ደኣ፣ ግድን። ተሓሰብካያ ፈዳ። ተሓሰብካያ፣ እወ። ኣራይ፣ ተስፋ ገብር ትዕወት፣ 330 እንድሕር ተዓዊትካ ሕጂ፣ 660 ክኾነልካ እዩ። ኣብሽር ዝዓርከ፣ ምናልባት ተዳ ደይመለስካያ ግን፣ ከም ትምልስ ኣርግፀኛ እንዴ፣ ምናልባት ተደይመሊስካያ ግን፣ እዛ 220 የላን። ኣራይ፣ እሺ፣ እሺ። ኣራይ፣ ኣብ ሳልሳይ ደረጃ ካብ ቁፅሪ 1 ክሳብ 10። ኦኬ፣ ቁፅሪ 3 እስከ ንኺድ። 3 ንኺድ፣ ኣራይ። ላጉየን ኢኻ ትቕመጥ። በዚ ያ፣ ባፅዕ ገለ ትዛወር ዲኻ ባፅዕ? ኦ፣ ብስራሕ ገለ መለ እምበር ብዙሕ እኳ ኣይኮና። ኣብ ታሪክ እንድያ እዚኣ ምዃን፣ ስለ ተዛወርካ ትፈልጣ ኮይና ኣይስምዓንን። ግን ከም ተሓቶ ክነቕርባ እሞ ንዓኻ እውን፣ ፈሊጥካያ ትጸንሕ ትኸውን። ኦኬ። ኣብ መንጎ ኣስመራን ባፅዕን ኣብ ዘሎ መስመር ባቡር ክንደይ ገለርያታት ኣሎ? ባቡር 300፣ ተረዲእካ እንዲ ሓደ መዓልቲ መፅያ ነይራ ከርምካ። 360 ገለርያ። እዋይ። ኣላ ኣብ ሓንጎልካ እታ ቁፅሪ እኮ። 660? ቻው። ወይ ሰለስተ፣ ኣስታት እስካ ሃበን ኣጋ። ዋ፣ እሞ 600 ገለ፣ 300 ገለ ይኮነ። ሓንቲ ገለርያ ክንደይ ክስተ? ወስዳ። እንታይ ኣይተረዳእኳን? እታ ገለርያታት ምሽርጋኒ? እዋ። ካብ ኣስመራ ናብ ባፅዕ። ባፅዕ ኢኻ ኢልካኒ ዘለኻ። እዋ። ኦኬ፣ ናይ ቁርደት እየ ነጊረካ ማለት እዩ። 160? ኣይኮነትን። ሞክሳይ ንእሽተይ እ? 85? ኣይኮነትን። ኦኬ፣ 45? ኣይኮነትን። ሞኒሻ ሓግዘና እምበር ሕጂ እንታይ ደኣ? ቁፅሪ እንድያ ኮይና። ካብ ክንዚኣ ክሳብ ክንዚኣ በለኒ። ወይ ናይ 10 ፍልልይ ወይ ናይ 5 ሓንቲ ዕድል ክበካ። ከማ እንድሕር ሓበሬታ ሂበካ ሓንቲ ዕድል እየ ክበካ። ሓራይ። ዋፃካ ወይስ ከምኡ ዕድል ከይሃብኩኻ ክልተ ዕድል ትፍትን? ከምኡ ዕድል ሃበንማ ሓንቲ ዕድል ዕድለይ ክርኢ እንታይ ደኣ? ክንደይ ኢኻ ሞ ኢልካኒ? 45 ኢልካኒ ሓቂ? ትሕቲ 45 እዩ። ልዕሊ ክንደይ ማለት? ልዕሊ 20 ድዩ? ትሕቲ 45 በቃ። እዚኣ እታ ሓበሬታ እያ። ሕጂ ሓንቲ ዕድል ኣላትካ። ልክዕ ኣምፃያ። ናይ ክልተ ቁፅሪ ፍልልይ ተጌርካ፣ ናይ ክልተ ጥራሕ ፕላስ ማይናስ እንዳሓን ክንሓስባ ኢና። 34። ቆንዕ መልሲ፣ 36 እያ። የስ፣ ያ፣ ቴንክ ዩ፣ ቴንክ ዩ፣ ቴንክ ዩ፣ ዝዓርኪ። ኣብ መጀመርታ 360 ምስ በልካ ናይ ቁርስ እንደ ዘኪረ። ኣለኻ ዶ? ሕጂ ኣነ ኣብ ሓንጎልካ ኣላ 36 እያ ማለት እዩ፣ ብ10 ተርቢሕዋ ገለ ኢለ ነይረ። ለካ ንስኻ ናብቲ ኢኻ ኸይድካ። እወ፣ ኖ፣ ኖ፣ ናይ ሓደ ግዜ ሲ ካብ ኣቁርደት ንባፅዕ መፅያ ነይሩ፣ ናይ ገለ ርያታት ብኸመይ እየ 360 ኢለ። ኣራይ ካፈል 660 ተዓዊትካ ኣለኻ። ቴንክ ዩ፣ ይቐኒየልና፣ ቴንክ ዩ። ተሳትፎኻ ኣይፈለየና፣ ይቐኒየልና። ምስ መልሲ ኣብ መስመር ኣለኹም ዝኸበርኩም ተኸታተልቲ፣ ኣብ ደንደን ሚድያ፣ እቲ ቅፅሕፉልና ርእይቶታት ይበፅሓና እዩ። ንገለ ካብኡ፣ ሕጂ ኸነንብብ፣ ኣብ ክልተ ከፊልና ኸነንብቦ ክንፍትን ኢና። እዚና ኢና ነመስግነኩም ስለቲ ርእይቶታትኩም። ሓንቲ፣ ርእሶም ካብ ኣዲስ ኣበባ ዝፀሓፈልና፣ "ሰላም ደቂ ኤረይ፣ ሰላምኩም ይብዛሕ። መሃሪትን ኣዘናጋዒትን መደብ እያ። ብፍላይ ኣብ ታሪኻውን ጥዕናውን ሕቶታት እንተዝበዝሕ ጽቡቕ ነይሩ" ኢሉና ኣሎ። ኣብ ናይ ሎም መደብና ብዙሕ ናይ ጥዕና ሕቶታት እውን እቲና ኣለና። ፌስቲቫል፣ ሰላም መልሲ ኣብ መስመር፣ ሽመይ ሮቤል ኣብርሃ ካብ ቶሮንቶ ካናዳ እየ። መደብኩም መሃርን ኣዛናይን እዩ። ካብ ናይ ታሪክ ኤርትራ ሰውራናን ገድልናን ብዙሕ ዝበለ ከተቕርቡልና ይላቦ። ዓወትና ሓፋሽ ኢልና ኣሎ። ኣዚና ነመስግነካ ሮቤል ኣብርሃም ካብ ቶሮንቶ። ኤርሶም ካሕሳይ ደቂ ኤረይ ኣብ ሳመር ኣስመራ ኤርትራ ምሳይ ዝኸይድ ዝደሊ ኣሎ ድዩ ኢሉ ነቶም ኣብ ደገ ዘለዉ ዕድመ ኣቕሪቡሎም ኣሎ። መርሓባ፣ ኣብዚ ከዓ ሓንጎፋ ኢልና ንቕበለካ፣ ኣዚና ነመስግነካ። ኤርሶ ካብ ኣስመራ፣ ካበይ ቦታ ይፈለጥናን ኣለና። ሳምራ ኣስመራ ክመጽእ ስለ ዝኾነ እቶም ትፈልጥዎ ዘይትፈልጥዎን ተሓቋቒፍኩም ክትመጹ ንሕና እውን ክንቅበለኩም ድልዋት ኢና። ካልእ ርእይቶታት ጸኒሕና ክንምለሶ ኢና። ዝኸበርኩም ተኸታተልቲ ምስ መደብ መልሲ ኣብ መስመር ኣለና። ብቁፅሪ ቴሌፎን 122454 ከምኡውን 122474 ደውሉልና። መስመር ሰብ ኣለና። ሄሎ። ሄሎ፣ ሄሎ፣ ሰላም። መርሓባ። መን ክብል? ሳሮን። ሳሮን። እወ። ሳሮን መን? ሳሮን ሰሎሞን። ካበይ ሳሮን? ካብ ኣስመራ። ኣስመራ። ሕቶታት ክትርእየ ጸኒሕኪ? እዋ። ከመይ ነይሩ? ደሓኒ። ደሓኒ። ጽቡቕ፣ ንዓኻ እውን ጽቡቕ ዕድል ምነየልኪ። ቁፅሪ 3ን ቁፅሪ 7ን ተሓቲተን ኢና ኣብ ቀዳማይ ደረጃ። ኣይ፣ ቁፅሪ 5 ገብረለይ። ኣራይ። ሓንቲ ዕድል እያ ዘላትኪ እዚኣ። ሓቂ ወይ ሓሶት ስለ ዝኾነት መልሲ ኣረ። ከም ነንብባ ኢና። እሺ። ጥንቅቕ ኢልክ መልሲ ሓንሳብ እንተ ደኣ ኣውፂእኽያ ምቕያር የላን። ኣረ። ጸረ ባክቴርያ መድሃኒታት ቫይረስ ንዝጠንቆም ሕማማት ከም ጉንፋዕ ንምፍዋስ ሓገዝቲ እዮም። ሓቂ ዶ ሓሶት? ኣብ ስክሪን ባታ ሕቶ ተምጻለይ። ኣላ፣ መፅያ ኣላ። ስጋብ ናባ ክትበፅሕ። ኣረ። ትሪኣ ኣለኻ ሕጂ? እዋ፣ ይሪኣ ኣለኹ። ጸረ ባክቴርያ መድሃኒታት ቫይረስ ንዝጠንቆም ሕማማት ከም ጉንፋዕ ንምፍዋስ ሓገዝቲ እዮም። ሓቂ ዶ ሓሶት? ሓሶት፣ ሓሶት። ሓሶት። እዋ። ቁኑዕ መልሲ። ጸረ ባክቴርያ ንኣንጻር ባክቴርያ ጥራይ እዩ፣ ንኣንቲቫይረስ ኣይኮነን ማለት እዩ። ስለዚ፣ ሳሮን 110 ተዓዊት ክለኺ ንቐጽል ወይ ይሳኽለና? እዋ፣ ንቐጽል። ንቐጽል። ራይ። ኣብ ካልኣይ ደረጃ ናይ 220 ሽልማት ዘውህብ እዩ። ቁፅሪ 5 ተሓቲታ እያ። 7። 7። 7። እዋ። ኣራይ፣ ናብ 7 ክንሰግር ኢና። እዚኣ፣ ግለጽ ክበሃል ከሎ ኣብ ትምህርቲ ተማሃሪ ዲኺ? እዋ፣ ሰራሕተኛ ነን ኣይኮን። ኣብ ምክልኻል እየ ዘለኹ ሕጂ። ኣብ ምክልኻል ኣለኺ። ኣራይ። ኣብ ፈተና ክመፀና እንከሎ ግለጽ ይበሃል እዩ ሓቂ ኣብ ትምህርቲ? እዋ። ሕጂ ጽቡቅ ጌርካ ብዙሕ ነገራት እቲ ኻ ዝበዝሐ ዝገለጸ ዝያዳ ነጥቢ ረክብ ሓቀይ? እዋ። ከምኡ እያ እዚኣ ኻ ከነንብባ ኢና። ኣረ። ጸላም ከብድና ኣብ ሰብነትና ካብ እተካይዶም ቀንዲ ንጥፈታት ግለጺ። ጸላም ከብዲ። ጸላም ከብዲ? ኣረ። እንታይ ይብልዋ እዮም፣ ኣብቲ ሕክምና ተዘይተጋጌ? እዋ። ፋብሪካ እዮም ዝብልዋ። ስብሒ። ብዙሕ ስራሕ እዩ ዘለዋ። ኣብ ስብሒ ምሕቃቕ ትጠቕመና። ጽቡቕ፣ ስብሒ ምሕቃቕ ትጠቅም እያ። ሓቂ እዋ። ኣለኺ፣ ቀጽሊ። ኣረ። ግላይኮጅን ከዓኒ ስቶር ትገብር፣ ትዕቅቦ። ግላይኮጅን። ግላይኮጅን ከዓ? ስቶር ትገብር፣ ትዕቅብ። ኣሃ፣ ኦኬ። ሽኮራዊ ነገር ማለት እዩ፣ ከም ግሉኮስ? እዋ። ሓራይ፣ ጽቡቕ። እዚ ኤክሰስ ኮለስትሮል ዘሎ ከዓኒ ኤሊሚኔት ትገብር፣ ተጥፍኦ። ኤክሰስ ኮሌስትሮል ከዓ ኤሊሚኔት ትገብር። እዋ። ኣሃ። እዚኣ እኳ ርግፀኛ ኣይኮንኩን፣ የላን ኣብዚ መልሲ። እንታይ ኢልካኒ? እዚኣ ድበልካ ኤክሰስ ኮሌስትሮል ኤሊሚኔት ትገብር ሲ ኣብዚስ የላን ኣይመስለንን። ኦኬ፣ ኣብ ከምኡ ግን ርግፀኛ ተማሂርና ኣይኮንኩን። ነርና። ተማሂርክያ ነርኪ? እሞ ትኸውን ትኽእል እያ። ብዙሕ እንዲና ኣብዚ ተፃሒፈን ዘለዋ፣ እሳ ግን የላን። ሓሞት ከዓ ተመንጩ። ባይ። ኣሃ። ሓሞት ከዓ ተመንጩ ቀንዲ ስራሕ። ኣኽለክ ዶ እሞ ዋላ ትውስኽና? እዋ። ትውስኽ። ትውስኺ ኢኺ? እዋ። ንዓና እኹል እዩ እቲ መሊስክዮ ዘለኹ። ቁኑዕ መልሲ። እዋ። ኣረ፣ ኣረ፣ እሺ። ኣራይ ሳሮን፣ 220 ተዓዊትክ ሕጂ እውን 330 ኮይኑልክ ኣሎ። ኦኬ። ኩላ ክንሪኣ ኢና። ሀ ምፍራይ ወይ ምንዛዕ ከም ዝድበልክዮ ሓሞት፣ ምሕቃቕ ስብሕን ፕሮቲንን፣ እዋ። ምፅራይ ጎዳእቲ ኬሚካላዊ ባእታታት ከም መድሃኒት፣ ኣልኮልን ካልኦት ቅመማትን፣ ምናልባት እታ ኮሌስትሮል ኣብዚ ትህሉ ትኸውን እያ። ምኽዛን ሽኮራዊ መኣዛ ወይ ግሉኮስ፣ ቫይታሚናትን ማዕድናትን፣ ደም ኣብ ምርጋእ ልዑል ተራ ድማ ኣለዋ እያ ተባሂላ ደላ። ብጥንቃቐ ክንሕዛ ኣለና ማለት እዩ። ኦኬ። ንዓ ዝጎድእ ነገር ዘይምግባር ተዳኹም ጌርካ እዚ ብምሉኡ ክትንከፊ ማለት እዩ። ስለዚ ሳሮን 330 ኮይኑልክ ኣሎ። ናብ ሳልሳይ ደረጃ ንኺድ ወይስ? ኣረ፣ ንቐጽል። ኣራይ ክንቅጽል ኢና ኣብ ሳልሳይ ደረጃ። ቁጽሪ ሰለስተ ጥራይ እያ ተሓቲታ ዘላ። ኦኬ፣ ቁጽሪ ሸውዓተ ግበረለይ እዚኣ ኸዓ። ኣራይ፣ ጽቡቕ ዕድል ምነየልኪ ሳራ። ሳሮን፣ ይቕሬታ። እዚኣ ሓንቲ ዕድል እያ ዘላ። ተስፋ ገብር ትዕወቲ። ጥንቀቕ ኢልኪ መልሲ፣ ተዳ ደይተረዳእትኪ፣ ክደግመልኪ ክእል እየ። ምርጫ እያ፣ ሓንቲ ዕድል እያ ዘላትና። እሺ። ንከይድ ኢና። ኦላንድሌ ኣበየናይ ብሄር ዝዝውተር ሳዕስዒት እዩ? ሀ ናራ፣ ለ ትግረ፣ ሐ ሳሆ፣ መ ራሻይዳ። ኦላንድሌ። ኦላንድሌ፣ እዋ። ሓንቲ ከተጉድለለይ ትኽእል ካብተን? ራሻይዳ ጉዲልና ኣለና። ራሻይዳ። ሳየላን ናራ፣ ትግረ፣ ሳሆ። ኦኬ። ክፍትን ደሞ? ፈትኑ በቃ። ኣይፈለጥክያን ሓቃይ ሰሚዕካያ ትፈልጥን ኢኺ? እወ፣ እወ። ኣደልክያ ፈትኒ። ሳሆ ዶ ትኸውን? እ? ሳሆ። ሳሆ። እወ። ኣይ፣ ኣይኮነትን፣ ናራ እያ። ስለዚ 110 ተዓዊት ክለኺ ሳሮን፣ ካልእ ግዜ ክትዕወቲ ተስፋ ንገብር። ተን ክልተ ሕቶታት ግን ጽቡቅ ጌርኪ ክመሊስክየን። ኣዚና ነመስግነኪ። ተሳትፎኺ ኣይፈለየና፣ ይቐንየልና። ኣብ መስመር ካልእ ሰብ ኣለና። ሄሎ። ሄሎ። መርሓባ፣ መልሲ ኣብ መስመር። እወ፣ ሚካኤል። ሚካኤል መን? ሚካኤል እስክንድር። ካበይ ኢኻ ሚካኤል? ካብ ኣስመራ። ኣስመራ። ሕራይ ሚካኤል፣ ጽቡቅ ዕድል ምነየልካ። ኣብ ቀዳማይ ደረጃ ቁጽሪ ሰለስተ፣ ሓሙሽተን ሸውዓተን ተሓቲተን እየን። ቁጽሪ ምረጽ። ኣርባዕተ። ቁጽሪ ኣርባዕተ። ኣርባዕተ። ሕጂ እዚኣ፣ ኣጉድለለ የብላን ምርጫ እንድያ? ኣጉድለለ የብላን። ዓራይ ተሰማሚዕና ዶ? ዓራይ። ዓራይ ብሓባር ክንከይድ ኢና። ሓንቲ ዕድል እያ ዘላትካ። ዓራይ። ከነንብባ ኢና። ቁጽሪ ሓሙሽተ። ቁጽሪ? ቁጽሪ ኣርባዕተ። ቁጽሪ ኣርባዕተ። ኣብ ኣገልግሎት ህዝባዊ መጓዓዝያ መስኮት ብምዕጻው ክመሓላለፍ ዝኽእል ሕማም ኣየናይ እዩ? ሀ HIV፣ ለ ሕማም ቆርበት፣ ሐ ሕማም ርእሲ፣ መ TB። መ TB። መ TB። እዚኣ ስሬጋሎ እያ ነይራ፣ ሽልማት እያ ነይራ፣ ህያብ እያ ነይራ፣ ሓቀይ? ሓራይ ነመስግነካ ሚካኤል፣ 110 ተዓዊትካ ኣለኻ። ቁኑዕ መልሲ TB እዩ። ስለዚ ኣብ ኣውቶቡስ ክንከይድ ከለና ብዙሕ ህዝቢ ስለ ዘሎ እቲ ምስትንፋስ ኣሎ። ሓደ ሰብ ሕማም TB እንተ ደኣ ኣለዎ፣ ነቲ መስኮት ኩሉ ክንከፍቶ ክንክእል ኣለና፣ ነፃ ክኸውን እቲ ቦታ ማለት እዩ። ስለዚ ኣብ ካልኣይ ደረጃ ንኸይድ ወይስ ኣኽለና? ኖ፣ ንቐጽል፣ ንቐጽል። ንቀጽል ኢና። ኣብ ካልኣይ ደረጃ ቁጽሪ ሓሙሽተን ሸውዓተን ተሓቲተን እየን። ቁጽሪ ኣርባዕተ። ኣርባዕተ እንደገና። እዚኣ ምርጫ እያ። ሕራይ? ሕራይ፣ ሕራይ። ሓንቲ ዕድል እያ ዘላትካ፣ ምዛ ቀዲምካ ዝመለስካያ ምትእስሳር ኣለዋ። ከነንብባ ኢና። ሕራይ። መብዝሕትኦም ግዳያት TB ኣበየናይ ክሊ ዕድመ ዘለዉ እዮም? ሀ ትሕቲ 15 ዓመት፣ ለ ካብ 15 ክሳብ 54 ዓመት፣ ሐ ልዕሊ 55 ዓመት፣ መ ካብ 15 ክሳብ 45 ዓመት። ካብ 15 ንታሕቲ። ትሕቲ 15 ዓመት። እወ። ኣይኮነትን ሚካኤል፣ ካብ 15 ስጋብ 54 ዓመት እዮም። ስለ ተሳትፎኻ ኣዚና ነመስግነካ። ካልእ ግዜ ክትዕወት ተስፋ ንገብር። የቐንየልና፣ ተሳትፎኻ ይፈለየና። ቻው። ኣብ መስመር ካልእ ሰብ ኣለና። ሄሎ። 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 መርሓባ፣ መን ክብል? መርሃዊት። መርሃዊት መን? መርሃዊት ፍሳዬ። ፍሳዬ። ካበይ መርሃዊት? መርሃዊት ፍስሃየ። ካበይ ኢኺ? ካብ ገጀረት። እታ ቴሌቪዥን ቀስ ከተብልያ ትኽእሊ? እቲ ድምፂ ሓራይ፣ ሓራይ። ፊድባክ ገብር ኣሎ። ገጀረት፣ ሓራይ። ኣጉዲልክያ ድምፃ? መርሃዊት፣ ዋ። ትሰምዕኒ ኣለኺ? እወ፣ ሰማዕካ ኣለኹ። ሓራይ፣ ፅቡቕ። ቁፅሪ 1፣ ኣጉዲለ። 2፣ 6፣ 8፣ 9፣ 10 ኣለዋኺ። ቁፅሪ 2። 2። እዚኣ ክልተ ዕድል ክበቂ እየ። ተጠንቂቕ ክመልስ እያ፣ ሓራይ? ሓራይ። ሓራይ፣ ከነንብባ ኢና። ኣብዛ እንነብረላ ፕላኔት ብሰለስተ ኩነተ ህላወ ወይ ስቴት ዝርከብ ማለት ደረቕ፣ ፈሳሲ፣ ጋዝ ኮይኑ ክቐውም ዝኽእል ባእታ እንታይ እዩ? ኣብዛ እንነብረላ ፕላኔት ከቢዳ ዶ ቁርብተይ? ትምህርቲ ነዊሕ ዲኺ ጌርኪ? እወ። ክኸውን ኣሎ። እወ፣ ክኸውን ኣሎ። ተምሃሮ እዚኣ ጠገም ደብለዋ። እታ ቴሌቪዥን ድምፃ ኣየጉደልክያን ኣለኺ? ወይ ርሓቕ በለ ካብኣ? ማይ ዶ ትኸውን? ማይ፣ ቁኑዕ መልሲ። ኣለኺ ዶ መርሃዊት? ፅቡቅ። መርሃዊት፣ ኣለኺ ትሰምዕኒ ኣለኺ? ኣቤት። ትሰምዕኒ ኣለኺ? ሰማዕካ ኣለኹ። እወ፣ እታ ቴሌቪዥን ኣይጉደልክያን ድምፃ፣ ወይ ካብኣ ክትርሕቕ ኣለኪ። ሓራይ። ሓራይ። ቁኑዕ መልሲ ማይ ጥራይ እዩ። ኣብ ሰለስቲኡ፣ ማይ፣ ጋዝ፣ ደረቕ ነገር ክኸውን ዝኽእል። ስለዚ 110 ተዓዊት ክለኺ ናብ ካልኣይ ደረጃ ንኺድ ወይስ? እወ፣ ንኺድ። ሓራይ፣ ኣብ ካልኣይ ደረጃ፣ ናብ ካልኣይ ደረጃ ቁፅሪ 4፣ 5፣ 7 ተሓቲተን እየን። ብቁፅሪ 2 ዶ እሞ ክንከይድ? ሓራይ፣ ፅቡቅ፣ ፅቡቅ ዕድል ምንየልኪ። ኣሜን። ምስ ጂኦግራፊ ምትእስሳር ኣለዋ፣ ታሕቲ ከም ብበልኬ። ሓራይ። ካብ መሬት ናብ ፀሓይ ዘሎ ርሕቀት ክንደይ ኪሎ ሜተር እዩ? ካብ መሬት ናብ ፀሓይ ዘሎ ርሕቀት ክንደይ ኪሎ ሜተር እዩ? እዋይ፣ ምረጥ የብላ። የብላን። እሞ ቁሩብ ከታ ግምት። ገምቲ ስኺ። እምቧ። እንደ፣ ክንደይ ይኸውን? ክሓትት ዶ እሞ? እዋ፣ ትኽእል ኢኺ። ነዞም ኣብዚ ጥቃይ ዘለዉ? እዋ፣ ትኽእል ኢኺ። ፍቀድ እዩ፣ ብዛ መደብ ኣብ ከባቢኻ ዘለዉ ሰባት ክትሓትት፣ ተሓጋጊዝካ ክትምልስ ይከኣል እዩ። ግዜ ትውሰድ ጥራይ። 864 ማይልስ እብለኒ ኣሎ ባባ። ኣነ ተስፋ ማይልስ። እዋ። ክንቀይሮ ኣለና ወይ ከዓ 1.4 ከባቢ ኪሎ ሜትር ሚልዮን። 1.4 ሚልዮን? እዋ። እስኪ ፅቡቅ ጌርካ ረኣያ በልያ። 1 ማይል ክንደይ ኪሎ ሜትር እዩ እሞ? 1.6 ድዩ? እዋ። ባባ ፅቡቅ ጌርካ ትፈልጣ ዲኻ? ኖ፣ ኖ፣ ካልኩሌት ግበራ ማለት እየ። ፅቡቅ ጌርካስ ኣሃ። ቀይራ እታ ማይል ናብ ኪሎ ሜትር። ሓቂ ብማይል እውን ክንሕዛ ነይርና። 1.39 ሚልዮን ኪሎ ሜትር ይብለኒ። 1.39 ኣይኮነትን፣ ስሒትዋ ኣሎ ማለት እዩ ገለ ነገር። ክነግረክ እታ መልሲ? እሞ ካልኣይቲ ግዜ ዶ ክንፍትን? ኣረ፣ ፈትና ካልኣይ ግዜ። ማይል ምስ ኪሎ ሜትር ግበሮ። እሞ ብማይል ከ መልሲ ኣይኮነትን? ኣይሓስኳን ስለ ዘሎ ከዓ ኣነ ይቕሬታ። እንተ ደኣ ብማይል ክንደይ ክሞ ኢልክና? ክንደይ ክሞ ኢልክና? 864። 864 እንታይ ሚልዮን ወይ ሽሕ? ሽሕ። 864,000። ካብ መሬት ብ109 ግዜ ይበዝሕ ዝለን። እቲ ርሕቀት ኢና ኢልና እኳ። ካብ መሬት ናብ ፀሓይ ዘሎ ርሕቀት እዩ። ክብደት ገለ ኣይኮነን። ብኸመይ ይዓቢ ገለ ትብል ኣለኺ? ልዕሊ 1.3 ሚልዮን እሞ ኣይኮነትን ኪሎ ሜትር። ሄሎ። ሄሎ፣ ኣነና ኣይኮነትን። ኣይኮነትን። ከቢዳ። ቁሩብ ካብ ናብ የብላ። ካብ ናብ? ሓራይ ካብ 50 ስጋብ 200 ካብ ክንደይ? ሚልዮን። ካብ 50 ሚልዮን ክሳብ 200 ሚልዮን። ካብ ሚልዮን ክሳብ 200 ሚልዮን። 150 ሚልዮን። 150 ሚልዮን። ሓራይ፣ 149 ሚልዮን ገለን እንድያ? ነጥቢ ሽዱሽተ። 150 እንዳሓን ክንብላ ኢና። እታ ማይል ክቐይራልክ ጸኒሐ ኣብዚ፣ እወ። ክንደይ ክልክን ነርኪ? 80? 800 ገለን? እወ። ና፣ ና፣ 92 ሚልዮንን፣ 93፣ 92.5 ሚልዮን እዩ ብማይል። እወ። ንኣፍልጦ ክበሊ። ሓራይ ከም፣ ዲያሜተር እያ ነይራ ኢሉኒ። ሓቁ ብለክ ኣሎ። ሓራይ። ስለዚ፣ 150 ሚልዮን እያ፣ 149 ሚልዮን ስለ ዝኾነት፣ ቁሩብ ግዜ ብላ ዓቢልና፣ ግን፣ ኩላህና ካልኩሌተር ሒዝና ጸኒሕና። ሓራይ መርሃዊት፣ 220 ተዓዊት ክለኸ፣ 330 ኮይነልክ ኣሎ። እንታይ ንግበር? ንቐጽል። ንቐጽል? ሓራይ፣ ናብ ሳልሳይ ደረጃ ክንከይድ ኢና። ሳልሳይ ደረጃ ቁፅሪ 3 ተሓቲታ እያ፣ ቁፅሪ 7 ኸ ተሓቲታ እያ። ቁፅሪ 2። ክልተ ሕጂ እውን ክንከይድ ኢና። እዛ ሕቶ እዚኣ ሓንቲ ዕድል እያ ክትህልወኪ። ሕራይ። ተስፋ ግብር ትምልስ እያ። እታ ሕቶ ክነንብባ ኢና። ሕራይ። ኣብ ኤርትራ ናይ መጀመርያ ጋዜጠኛ ተባሂሎም ዝእመነሎም ብላታ ገብረ እግዚኣብሔር ጊላ እዮም። እዞም ጋዜጠኛ ካብ 1888 ክሳብ 1889 ብኢዶም ጽሒፎም ዝርግሕዋ ዝነበሩ ጋዜጣ እንታይ ተባሂላ ትጽዋዕ ነይራ? ሀ፣ ምርጫ እንድያ ሓንቲ ዕድል ኣላትካ፣ ሕራይ? ሓንቲ ዕድል እያ። እወ፣ ምርጫ እያ ኸ። ሓንቲ ኤርትራ፣ ለ፣ ጋዜጣ ኣስመራ፣ ሐ፣ መልእክተ ሰላም፣ መ፣ ሰሙናዊ ጋዜጣ ኤርትራ። ሓንቲ ዕድል እያ። ሓንቲ ከተጉድለለይ ትኽእል? ኣረ፣ እታ ናይ መወዳእታ ክነጉድላ ኢና። ሰሙናዊ ጋዜጣ ኤርትራ። የላን። ሐ፣ መልእክተ ሰላም። መልእክተ ሰላም። ኣይኮነትን፣ መርሃዊት፣ እታ መልሲ፣ ጋዜጣ ኣስመራ እያ ትብል ነይራ። ጋዜጣ ኣስመራ? እወ። እወ። ስለዚ 110 ተዓዊት ክለኺ መርሃዊት። ሕረ፣ ሕረ። ንእግረ መንገድና እታ ኣቐዲምና ኢልናያ ዝነበርና እታ ናይ ኪሎ ሜተር 1 ማይል 1.6 ኪሎ ሜተር እዩ። ንኣፍልጦ ክውን ኣብቲ ካልኩሌሽን ክጠቕመና። ይቐኒልና። ንቦኹ እውን ይቐኒልና በልዮ ስለ ተሳትፉ። ስለዚ ናብ ካልእ ደዋሊ ቅድሚ ምስጋርና እተን ሓደ ሓደ ርእይቶታት ካብ ተኸታተልቲ መደብና ኣብ ደንደን ሚድያ ዝመጻና ከነንብበን ኢና። ኤልሻዳይ ኢልና ደሎ፣ ሰላም መደብ መልሲ ኣብ መስመር። ብጣዕሚ ጽቡቕ መደብ፣ ቀጽሎ። ርእይቶ ብዙሕ ግዜ ጽሒፈ ግና መልሲ ኣይረኸብኩን። ንሱ ድማ ንኣብ ወጻኢ ዘለና ከሳትፍ ዝኽእል እንተዝኸውን ጽቡቕ ነይሩ። ምስ ናይ ኣኽብሮት ዝከኣል እንተኾይኑ ኢልና ኣሎ። እቲ መስመር ክፉት እዩ። ዝኸበርኩም ተኸታተልቲ ንኹሎም ናብ ደገ ይኹኑ ኣብ ውሽጢ ዘለዉ ኣጋጣሚ ክኣቱ ዘይክእል ዘሎ ብብዝሒ ካብ ውሽጢ ሃገር ይድወል ስለ ዘሎ ይመስለኒ። እንታይ ዓይነት ካልእ ሜላ እንድሕር ኣሎ ከዓ ክንሓስበሉ ክንፍትን ኢና። ኣብ ካልእ ርእይቶ ክንሰግር ኢና። ሃገራዊ ተኻሊ መስለኒ። ከም ትዕዝብተይ መብዛሕትኦም ሰባት ብኣጋጣሚ ኮይኑ ካብ ደቂ ተባዕትዮ ጥራይ እዮም ዝቐርቡ ኣብ መደብ መልሲ ኣብ መስመር እዩ። ስለዚ ሓደ መዓልቲ ንደቂ ኣንስትዮ ጥራይ እንተዝግበር ከመይ ኮን መምሓረ ይድል ዘሎ። ኣብ ናይ ሎም መደብና ክልተ ደቂ ኣንስትዮ ደው ኢለን ኣለዋ፣ ካብ ሓሙሽተ ሰባት ማለት እዩ። ክንሓስበሉ ግን ንኽእል ኢና እንተ ደኣ ከምኡ ዓይነት ገምገም ኣሎ። ሓቂ እቶም ናይ ደቂ ተባዕትዮ ይበዝሕ። ናብ ካልእ ክንሰግር ኢና። ዝኸበርኩም ኣዳለውቲ እዚ መደብ፣ መደብኩም ካብ ዛምቢያ ኢና ንከታተለኩም። ብጣዕሚ ጽቡቕ ጠቓምን እዩ። ግና ርእይቶ ክህበላ ደልየ ዘለኹ ብዛዕባ እቲ መልሲ ምስ ነገርኩምናስ መምርሒ ወይ መግለጺ ተውሕዱልና ዘለኹም ኮይኑ ተሰሚዕኒ። ንኣብነት ኣብዛ ናይ ሎሚ ብዛዕባ ናይ ኣዱሊስ ዝተረኽበ ቅርሲ ምስሊ ከተርእዩናን መግለጺ ክትህቡናን መድለየ ነይሩ ብል። ካልእ ብጣዕሚ ኢና ንከታተለኩም፣ ቀጽልዎ ኢልና ኣሎ። ካብ ዛምቢያ ዝሰደደልናያ ጽብቕቲ ርእይቶ እያ። ክንሓስበላ ኢና፣ ክንጽዕረላ ኢና። የቐንየልና። ሰላም ንዓኹም ይኹን ደቂ ኤረይ ካብ ጀርመን። እዚ እዩ ድማ እዚ ምስ ጀምዓት ኮይንና ሓቢርና 13 ሰባት ኣብ ኣርባዕተ ግሩፕ ኮይንና ንከታተላ። እቲ ዝገርመኩም ኩሉ ግዜ ዝስዕሮም ናይ ሎሚ ዝነበረት ፀወታ ንዓይ ካብታ ግሩፕ ኣውፅኦም ንበይነይ ግሩፕ ገይሮምኒ ስዒረዮም። እቲ ዝገርም ተሳዒረ ኣይፈልጥን እየ። ኣብ ኤርትራ ዘይተፈልጠ ጋዜጠኛ ነርካ ክትከውን ትኸውን ኢሎም ካብ ፀወታ ተገሊፈ። ጋዜጠኛ ጌርኩምኒ ንብለኩም። ናይዞም ናይ ደገ ትኸውን ንእሽተይ መደብ ክፈቱልና። ዕድመን ጥዕናን ይምነየልኩም ደቂ ኤረይ ኢልና ኣሎ ካብ ጀርመን ጄሪ። ኣዚና ነመስግኖ። ተሳትፎኻ ኣይፈለየና፣ እቲ መንፋዕትኻ ክቕጽሎ። ሕቶታት ተዳ ኣለካ እውን፣ ክሰደልና ትኽእል ኢኻ፣ እቲ ኮመንትስ ድዩ ወይ ድማ በቲ ኣድራሻና። ስቲፍሽ ሰላም ንኹላትኩም። ስቲፍ ካብ ቤልጂም እዩ እዚ ድማ። ንኹለኹም ኣዳለውቲ እዚ መደብ መጀመርታ ነመስግነኩም። ቀጺለ ገለ ሰባት ብዛዕባ ኤሌክትሮኒክስ ካልኦት ነገራትን ተተስፍሕዎ ይብሉ እዮም። ጽቡቕ እዩ፣ ግን ንሱ ኣብ ዝኾነ ክትረኽቦ ይከኣል እዩ። ታሪኽና ግን ዘኹርዕን ኩሉ ግዜ ክንዛረበሉ ዝግባአናን ይጽንሓለይ ዘየድልዮን እዩ እሞ ኣብኡ ክንጸቅጥ ይግባአና ኢሉና ኣሎ ስጢፋኖስ ካብ ቤልጂም። ኣዚና ነመስግነካ። ወዲና ኢና መስለና ሓቀይ። ኣላትና ድያ? ኣላትና ተስፋ ዓለም በርሀ። ሰላም ደቂ ኤረይ፣ ጽቡቕ መደብ እዩ። ኣስማት ንብረት ኤርትራውያን መብዝሕትኡ ብጣልያን እዩ። እቶም ናይ ቀደም ከ እንታይ ይበሃሉ? ኣስማት ናይ ቀደም ይሃስኑ ኣለዉ እሞ ቁርብ ከዓ ኣብዚኦም ኣተኩሩልና ኢሉ ኣሎ። እዚ እውን ጽቡቕ ርእይቶ እዩ። ኣዚና ነመስግነኩም ንኹላትኩም። ተሳትፎኩም ኣይፈለየና። ኣብ ደንደን ሚድያ መልሲ ኣብ መስመር ተኸታተልኩም ኣብኡ ትጽሕፉልና ኮመንት፣ ተገዲስና ኢና ነንብቦ። ብዝከኣለና መጠን ከዓ ነቲ ኣብኡ ትህቡና ሕቶታት ይኹን ርእይቶታት ከነተግብሮ፣ ክንጽዕር ኢና። ናብ ካልእ ደዋሊ ክንሰግር ኢና። ሄሎ። ሄሎ። መርሓባ፣ መልሲ ኣብ መስመር። ሰላም፣ ከመይ ኣለኩም? ግርም፣ መን ክብል? ሞጎስ። ሞጎስ መን? ኢሳያስ። ካበይ ኢኻ ሞጎስ? ኣስመራ። ሓራይ ሞጎስ፣ ካብ ቀዳማይ ደረጃ ቁፅሪ 1 ኣላ፣ ቁፅሪ 6 ኣላ፣ 8፣ 9፣ 10 እውን። 8 ገበረ። 8። ሓራይ። ስፖርት ደሓን ዲኻ? ኦ። ሓራይ፣ ብሽክለታ? ምስኡ ምትእስሳር ኣለዋ፣ ክንሪኣ ኢና ታሕቶ። ምስ ወርልድ ቱር ደረጃ ዘለዋ ክለብ ሊድል ትራክ ተሰሊፎም ዘለዉ ኤርትራውያን ተቐዳደምቲ ብሽክለታ መነ መን ይበሃሉ? ናትናኤል ተስፋጽዮን። ቢንያም ግርማይ። ኣይኮነን። ናትናኤል ሓቂ ኣለኻ? መርሃዊ ቅዱስ። ኣይኮነን። ኣማኑኤል። ኣማኑኤል መን? ኣማኑኤል ገብረ እግዚኣብሔር። ቅኑዕ መልሲ። ክልተ ዝለደዋና 50% ምስ መለስካያስ ተማዊትና እቲኣ ሓንቲ ክትምልስ ኣለካ ግድን። ኣዎ። ኣዚና ነመስግነካ ናትናኤል ተስፋ። ክልቲኦም እዮም። ክልቲኦም እዮም፣ እወ። ቅኑዕ መልሲ። ሓራይ ሞጎስ፣ 110 ተዓዊትካ ኣለኻ። ናብ ካልኣይ ደረጃ ንኺድ ወይስ ይኣኽለና? ንቕጽል። ሓራይ ክንቅጽል ኢና። ኣብ ካልኣይ ደረጃ ቁፅሪ 1፣ 3፣ 6፣ 8፣ 9፣ 10። 6። ሓራይ። እዚኣ ምስ ጥዕና ምትእስሳር ኣለዋ። ከንብበልካ። ሕማም ሽኮርያ ንምቁፅፃር እንታይ ሜላታት ክንጥቀም ኣሎና? ንምቁፅፃር፣ ንምክልኻል ደይኮነ ንምቁፅፃር። ሓደ ሕማም ሽኮር ዘለዎ ሰብ ሽኮር ክቋፃፀራ እንተ ደኣ ኮይኑ ማለት እዩ። ሓደ ምንቅስቃስ ኣካላት ክገብር ኣለዎ። ኣራይ፣ ፅቡቅ። ብዝሒ ማይ ክሰቲ ኣለዎ። ፅቡቅ። ካብ ሽኮራዊ ነገራት ከዓ ክቆጠብ ኣለዎ። ኣመጋግብኡስ ይከታተል ኣለዎ፣ ይስተኻኸል ኣለዎ ስሩዕ ኣመጋግባ። ፅቡቅ። ካልእ መድሃኒት ከዓ ብግቡእ ክከታተል ኣለዎ። ሓኪም ዲኻ? ኣዎ፣ ክከታተል እዩ። ሓኪም ከዓ ሓካይም ኣለዉ ጥቓይ። ኣብ ጥቓ ኣለዉ። ኣራይ መጎስ፣ ቁኑዕ መልሲ። ኩለን ኣምፂኻየን ኢኻ። ክንውስኻለን ቁሩብ። እቲ ሓደ ዓይነትን መጠንን መግቢ ከምኡውን ኣመጋግባ ብስሩዕ ምቁፅፃር፣ ከምቲ ዝበልካዮ ሚዛን ኣካላት ምቁፅፃርን ብስሩዕ ኣካላዊ ምንቅስቃስ ምግባርን፣ ብኣፍ ዝውሰዱ መድሃኒታት ብግቡእ ዓቐን ምውሳድን ምዕቃብን፣ ብሓኪም ዝተኣዘዘ ኢንሱሊን ብግቡእ ምጥቃምን ምዕቃብን፣ ሓገዝ ንምርካብ ንኣባላት ስድራ ቤትን ቀረብትን ምሕባር፣ ሓልክታት ንምቁፅፃር ሕክምናዊ መርመራታት ሂሞግሎቢን፣ ናይ ዓይኒ ፀቕጢ ደምን ካልእን ምግባር ማለት እዩ። ስለዚ እቲ ሕማም ሽኮር ሳዕቤን ስለ ዘለዎ ብግቡእ እንተ ደኣ ተኸታተልካ፣ ኣብታ መወዳእታ ዘላ እንተ ደኣ ርኢናዮ፣ ናብቲ ናይ ዓይኒ ፀገም ክምፃልና እውን ይኽእል እዩ። ካልእ ሕማማት እውን ከስዕበልና ስለ ዝኽእል ሽኮርና ፅቡቅ ጌርና ክንከታተሎ ኣለና ማለት እዩ። ኣዚና ነመስግነካ መጎስ፣ 330 ኮይኑልካ ኣሎ። ናብ ሳልሳይ ደረጃ ንኺድ። ንኺድ። ኣራይ፣ ኣብ ሳልሳይ ደረጃ ቁፅሪ 2፣ 3፣ 7 ተሓቲተን እየን። 2፣ 3፣ 7፣ 10። 10። ኣራይ፣ ፅቡቅ ዕድል ምነየልካ። እሺ፣ ቴንክ ዩ። ምርጫ እንድያ? ኣራይ። ኣጉድለለይ ዘይብላ እያ። እዋ፣ እዋ። ኣነ ናይ መወዳእታ እንድያ፣ ሓግዘና ትኸውን። ነንብባ፣ ብሓንሳብ ከነንብባ ኢና። መፅሓፍ ጣዕሞት ካብ ታሪክ ኤርትራ 1940 ክሳብ 1980 ዝፀሓፈ መን እዩ? ኣርእስቲ ናይታ መፅሓፍ እየ ነጊረካ። ጣዕሞት ካብ ታሪክ ኤርትራ 1940 ክሳብ 1980። ሀ መምህር ኣስረስ ተሰማ፣ ለ ኣለም ሰገድ ተስፋይ፣ ሐ በየነ ሃይለ፣ መ ወልደኣብ ወልደ ማርያም። ሄሎ። ሄሎ። እሺ፣ ድገመለይ፣ ኣይ ንጹር ኣይሰማዕካን ኣሎ። ታሕቶ ክደግመልካ ወይስ እቲ ምርጫ? ኦ። ሓራይ፣ ኩላ ክደግመልካ? ኦ። መጽሓፍ ጣዕሞት ካብ ታሪክ ኤርትራ 1940 ክሳብ 1980 ዝጸሓፈ መን እዩ? ሀ መምህር ኣስረስ ተሰማ፣ ለ ኣለም ሰገድ ተስፋይ፣ ሐ በየነ ሃይለ፣ መ ወልደኣብ ወልደ ማርያም። እዋይ፣ ጣዕሞት። ወይ በየነ ሃይለ ወይ ኣስረስ ተሰማ እንድያ። ምረጽ በል። ካብ ክልቲኦም ሓደ እየ። እሞ ምረጽ፣ ሓንቲ ሓንቲ ክትመርጽ ኣለካ ካብ ክልቲኦም ተኾይና። ኖ፣ ሰሚዓ ነይረ ምስማዕ እኮ። ሰሚዕካያ ነይርካ? ሰሚዓ ነይረ። ሓንቲ ነገር ክሕግዘካ? ኦኬ፣ ሓንቲ እሞ ጉድለል። ክሕግዝ? ሓደ ከጉድለልካ? ኦ። ካብ ኣርባዕቲኦም? ኦ። ኣለም ሰገድ ተስፋይ ኣጉዲልና ኣለና። ኣለም ሰገድ ተስፋይ? ኦ፣ ሳዳ ሰከ። ሹር እኮ ደለኹ ክልቲኡ። እሞ እንታይ ደኣ እንገ? ክልቲኡ ሹር ደለኹ። ሕጂ እንታይ ግበር መስለካ? ኦ። ብርእሰ ምትእምማን ሓዲያ ጠረግ ኣብላ። በቃ ንሓዲያ ምሽ? እዋ፣ እንታይ ደኣ? ዝወለደት ክትወልድ። እዋ። ኦኬ። እስኪ ሓንሳብ ሓወይ። ሄሎ። እዋ። ኣለኹም ሰዓ? ሰርች ይገብር ኣሎ። በቃ፣ ኦኬ። በቃ፣ ኣስረስ ተሰማ ንዕድላ። ኣስረስ ተሰማ። ኦ። ዋ፣ በቃ፣ እሱ መሪፅካ? በቃ መሪፀ ኣለኹ፣ እዚኣ በቃ። በቃ። እንታይ ኣጠራጢረኒ? ከምኡ ይሕሸካ፣ እወ። ቅኑዕ መልሲ። ኣጠራጢረናኒ ከ፣ እንደ ሰጠ። ቅኑዕ መልሲ፣ ጽቡቕ ኣስተውዒልካ ዘኪርካያ። 660 ተዓዊትካ ኣለኻ፣ ሞጎስ ኢሳያስ ካብ ኣስመራ። ቴንክ ዩ። የቐንየለይ። ኣዚና ነመስግነካ፣ የቐንየልና። በዚ ድማ ናይ ሎም መደብና ክንዛዝም ኢና። ዝኸበርኩም ተኸታተልቲ መደብ መልሲ ኣብ መስመር ወትሩ ቀዳም ቀትሪ ድሕሪ ዜና ዓረብ ተፈንዩ፣ ረቡዕ ምሸት ድሕሪ ዜና ትግረ ዝድገም ኣብ ደንደን ሚድያ ኣብ ዩትዩብ ድማ ዝፍኖ መደብ እዩ። ስለምክትታልኩም ኣዚና ነመስግን። ደሓን ቀንዩ። ሄሎ፣ መርሓባ፣ ሰላም። ሄሎ።